ናይ ደም ዋሕዲ ስለ ዘጋጥመና ኣብ ቅድሚ ህዝቢ ወፂና ጸገምና ንገልጽ ኣለና። ሰላም፣ ከመይ ትኾኑ ጋይስ? ካብ ፊሊ ትማሊ ዝሰራሕኩዋ ሓንቲ ቪድዮ ነይራ። ሓደ መርሃዊ ዝተባህለ ቆልዓ ካብ ኤርትራ ምስ ኣዲኡ ብሪፈር መጺኡ፣ ሪፈር ተባሂሉ ንልዕሊ 2 ዓመት ዝኣክል ከኣኒ ኣብ ኣዲስ ኣበባ ዝሕከም ዘሎ ቆልዓ ርኢኩም ነይረ። ኣብዚ ሕጂ እዋን ከኣኒ ተደጋጋሚ ናይ ደም ሽግር እውን ኣጋጢምዎ፣ ከምኡ እውን ዘይገዝኦ መድሃኒት ከም ዘሎ እውን ነጊረኩም ነይረ። ስለዚ ኣድራሽኡ ምስ ረኸብክዎ ክነግረኩም እየ ኢለኩም ነይረ። ስለዚ ሎማዓንቲ ክንረኽቦ መዲብና ኣለና። ስለዚ ሙሉእ ትሕዝትኡ ተኸታተሉ። Let's go። ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ከም ትሪእዎ ዘለኹም ምስ መራ ተራኺብና ኣለና። ምስ መራን ስድርኡን ከመይ ጸኒሕኩም? መራ። እግዚኣብሔር ይመስገን፣ ጽቡቕ። ደሓን ኢና፣ ደሓን ኢና። ማማ፣ ከመይ ጸኒሕኪ? ደሓን ኢና፣ እግዚኣብሔር ይመስገን። ኣምላኽ ዕድመን ጥዕናን ይሃበለይ ወደይ። ደሓን ኢና። ብጣዕሚ ጽቡቕ። ምናልባት ንሕማም ናይ መርሃዊ ቅድሚ ሕጂ ኣብ ዘርጋሕናዮ ቪድዮ ሙሉእ ተኸታቲልኩሞ ኢኹም። ስለዚ ሕጂ ከኣኒ ብኣካል ረኺብናዮ ኣለና። እንታይ እንታይ ጸገም ኣሎ ወይ ከኣ እንታይ እዩ ሽግሩ ካብ ኣፎም ክንሰምዕ ኢና ማለት እዩ። ንመራ እንታይ እዩ ኣጋጢምዎ ነይሩ ማማ? መርሃዊ ካብ መጀመርያ ካብ ኤርትራ እዩ ብሪፈር ወጺኡ። ደሓር ኣብዚ ካብ ዝኣቱ 2 ዓመትን 1 ወርሕን ገይሩ ኣሎ። መርመራ ምስ ተገብረሉ፣ ኣብ ኤርትራ ከማን መርመራ ተገይሩሉ እዩ። ንጹር ግን ስለ ዘይኮነሎም ብሪፈር ኢትዮጵያ ከም ዝኣቱ ገይሮሞ። ኣብ ኢትዮጵያ ድሕሪ 1 ወርሒ ካንሰር ናይ ጽክታት ተባሂላ ስጋብ ሕጂ ብኬሞ፣ መጀመርያ ኬሞ ወሲዱ፣ ድሕሪኡ ጨረር ወሲዱ፣ ድሕሪኡ ከኣኒ ኬሞ ስለ ዝወደአ ብመልክዕ ከኒና ተቐይሩሉ፣ 5 ወርሒ ከኒና ወሲዱ ኣሎ። ኣብዚ ውሽጢ እዚ ግን ደም ዋሕዲ ስለ ዘጋጠመኒ፣ ደም ከኣ ብዘይ ደም ከኣ እቲ መድሃኒት ክሰርሓለይ ስለ ዘይከኣለ፣ ሃንደበት በቃ ደም ክገብር ኣለዎ ኢሎም ደጓትር ምትሕብባር ገይሮም ኢንተርቪው ከም ዝገብር ገይሮምለይ። ሕጂ ከኣ ኣነ ሓገዘይ ደም፣ ልዕሊ ኩሉ ደም እየ ደልየ ዘለኹ። ደቀይ፣ ኣሕዋተይ ኤርትራውያን፣ ኣነ ደም ደሊ ኣለኹ። መርሃዊ ሃብቶም ዝተባህለ ቆልዓ ወዲ 14 ዓመት እዩ። ዕድመን ጥዕናን ክበለይ፣ ኣብ ትሕቲ ጌታ ከኣኒ ደም ሓግዙኒ ይብል ኣለኹ። ብዝተፈላለየ ርሑቕ ዘሎ ቀረባ ዘሎ ኤርትራዊ ይብል ኣነ። እዞም ደቀይ፣ እዞም ኣሕዋተይ፣ ኣምላኽ ምሳኹም ይኹን። ያ፣ ናይ ብሓቂ። መራ፣ ደሓን ዶ? ደሓን እየ። ከመይ? ጽቡቕ። ሕጂ ቅንዕ ምባል ተኣቢካ ድያ? ኦ፣ ኣብዚ ይሕዘኒ። ኦ፣ ኣብኡ ሕበጥ ኣለዎ ምሽ ሓቂ ኣብ ክሳዱ? ያ፣ ኣለዎ። ብጣዕሚ። ምስኩም። ያ። ደሓን፣ እስኪ ሕጂ ቅንዕ ኣይትብልኒ ኢኻ ማለት እዩ፣ ቶታል። ደሓን ከይትጎድእዮ። በቃ ሒዛቶ። እሱ እዩ ጸገም እያ። ደሓን፣ እሱ እዩ እቲ ጸገም ከም ዝበለት እውን ገለ ገለ ከኣ ነይሩ ናይ ሕክምና መድሃኒት ዘይረኸብክዮ ነይሩ መስለኒ፣ እወ፣ ዝተኣዘዘ ነይሩ ዘሎ። እዩ። ኣላ እታ ሓንቲ ከማን ኣይረኸብክዋን። ኣርባዕተ ዓይነት እየን ወሲደ ተኣዚዘንኦ። ራብዓይቲ 200 ግራም ትብል መከላኸሊ ናይ ሕበጥ እያ። ንሳ ኣይረኸብክዋን ኣለኹ። ምናልባት ብደገ ክትመጸኒ ግን ትጽቢት ኣለኒ። ኣብ ትጽቢት እየ። ሕጂ ከኣ ናይ ብዝተፈላለየ መንገዲ ክትሕግዙኒ በሃሊት እየ። ኣነ ከም ኣሕዋትኩም፣ ከም ቀደምኩም፣ ከምቲ ልሙድ ንርእዮ ኢና ንሕና ኤርትራዊ። ናይ ብሓቂ ኣነ ርእየ እየ፣ ግን እንድዒ ተሓጋጋዛይ እሞ ለዋህ እሞ፣ ከምኡ ከምቶም ዝቐደሙ ክልውሁለይ፣ ከምቶም ዝቐደሙ ከኣኒ ክሕግዙለይ ወደይ ኣብ ትሕቲ ጌታ ዕድመን ጥዕናን ክረክብ ንዓኹም ሕጂ እየ። ሕጂ እንታይ እያ ዘላ እታ ንጹር ሕማሙ እንታይ እያ ደላ? ንጹር ሕጂ ሕበጥ እያ። ሕበጥ እዩ ዘሎ። እወ፣ ሕበጥ እዩ፣ ብጣዕሚ ሕበጥ ኣሎ። በዚ ክትሪኦ ኢኻ። እቲ መድሃኒት ንዕኡ ንኽሕቅቕ እዩ ተባሂሉ። ጸጊሙ ኣለዎ። እወ፣ ንዕኡ ክሕቅቕ እዩ ተባሂሉ፣ ግን ብሰንኪ እቲ ደም ይመሓላለፍ ኣሎ። ብጣዕሚ ኣሎ፣ እዚ ንሕና ርእዮ። በዚ። እዚ ጸገም እዩ። ናይ እንጀራ ክበልዕ ኣይክእልን እዩ። ናይ ጨረር ከኣ ጸገም ኣሎ። በዚ ክልቲኡ ጨረር ስለ ዝተሃርመ፣ እዚ ኩሉ ቆሲሉ እዩ። ቆሲሉ እዩ ታቱ። ደሓን ዶ? ደሓን። ትወጽእ ዲኻ? ቁሩብ ትጻወት ዲኻ ቁሩብ? ኣነ? ኣይትወጽእን ኢኻ? ሸዋዳ ተሃዊ ኢኻ፣ ሕራይ ዶ? ደሙ እንታይ እዩ ሕጂ? ደሙ B ፕላስ እዩ። B ፕላስ። እወ፣ B ፕላስ። ስለዚ ዝዓበየ ካብ ደም ስለ ዝኾነ እቲ ሽግር፣ ብደም ክሕግዞ ዝኽእል፣ ደም ክልግስ ዝኽእል B ፕላስ ደም እዩ ዘድልዮ። ብደም ክሕግዝ ዝኽእል እዩ። ከምኡ እውን ዘይተኸፍለ ናይ፣ ሶሪ፣ ዘይተገዝአ መድሃኒታት ስለ ዘሎ ከዓኒ ንዑ ክገዝእ ዝኽእል ከዓኒ ቴሌፎን ኣብዚ ከነቐምጥ ኢና። ኣብኡ ደው ኢሉ ነዞም ገዛ እዚኦም ክረኽቦም ይኽእል እዩ ማለት እዩ። መራ ከዓኒ ሓው እዩ፣ ክንሪኦ ናይ ኩልና ተስፋ እዩ ማለት እዩ። ሓራይ ዶ መራ? እሺ። ገለ እስኪ ተዛረብ። ቅንዕ ሞ በል። ሕግዘካ ንእሽተይ። ደሓን፣ ደሓን፣ እሳይ ትሸፍን፣ ደሓን ሸፍን። ከይጎድኣካ መታን ሸፍና ሞ። ንእሽተይ ተዛረብ እስኪ። ዩቲዩብ ገለ ትርኢ ዲኻ? ደሓን። ቲክቶክ ዲኻ ትርኢ ዝያዳ ዋላ ዩቲዩብ ኢኻ ትርኢ? ብዙሕ ኣይኮንኩን። ብዙሕ ኣይኮንካን። እሺ፣ እንታይ ደስ ዝብለካ? ወላ ሓንቲ። ደስ ዝብለካ ነገር እስኪ፣ መዓልቲ ክትገብሮ ትደሊ ነገር ደስ ዝብለካ። ኣብ ኤርትራ ካብ ትመጽእ ክንደይ ኮይኑ ኣሎ? 2 ዓመት ምሾ? እወ፣ ካብ ኤርትራ ካብ ዝመጽእ 2 ዓመት ገይረ። ክሳብ ሕጂ ድማ ኣምላኽ ይመስገን ጽቡቕ ኩነታት ኣለኹ። ሕጂ ግን ናይ ደም ዋሕዲ ስለ ዘጋጠመና ኣብ ቅድሚ ህዝቢ ወጺና ጸገምና ንገልጽ ኣለና። በብዝከኣለኩም ክትሕግዙና ድማ ንላቦ ኣለና ኣሕዋት። ክንደይ ክፍሊ በጺሕካ ኔርካ ትምህርቲ? ሻድሻይ። ሻድሻይ። ኦኬ። ከምኡ ኣየድልዮን ዋላ ሓደ። ብዓቢኡ ህዝቢ ሰምዖ ኣሎ። ሰብ ዝከኣሎ ክገብር እዩ። ስለዚ ከም ሰማዕናዮ ደጊመ ክዛረቦ፣ ብደም ክሕግዞ ዝደሊ B ፕላስ እዩ ደሙ። ስለዚ ኣድራሽ ቴሌፎን ክገድፎ ስለ ዝኾንኩ ብሳሕቲ ኣብኡ ደው ኢልኩም ነዞም ስድራ እዚኦም ክትረኽብዎም ትኽእሉ ኢኹም ማለት እዩ። ስለዚ መወዳእታ ትብልዎ ነገር ኣሎ ድዩ? መራ ትብልዎ ነገር ኣሎ ድዩ? እወ፣ ነቲ ኢንተርቪው ርኢኹም ደው ኢልኩም ብቴሌፎን ይኹን ክንልግስ ኢና ዝበልኩም ኣምላኽ፣ እቲኦም ዝለገስኩም ኣምላኽ በዓል ዕጽፊ ገይሩ ይምለሰልኩም። ነቲኦም ብሕጂ ዝብሉ ኸኣ ኣምላኽ ምሳኹም ይኹን። ኣሜን ኣሜን። ቅድሚ ምሕጋዝኩም፣ ቅድሚ ናብ መርሃዊ ምድዋልኩም እዩ ዘመስግነኩም ዘሎ መራ። ማማ ከ እንታይ ክትብሊ? ወይ ኣነ ናይ ብሓቂ ኤርትራ፣ ህዝቢ ኤርትራ ተሓጋጋዛይ እዩ፣ ደቁ ተሓጋጋዛይ እዩ። ሕጂ ከዓኒ ኣነ በቲ ልሙድ ባህርያዊ ተፈጥሮና ወይ በቲ ልሙድ ምትሕግጋዝ ስለ ዝኾነ፣ ኣነ ብዝተፈላለየ መንገዲ ብመልክዕ ደም፣ ብመልክዕ ኣጆኺ ዝብል ደደዊልኩም ተስፋ ሃብለይ ዝወደይ፣ ኣጆኻ በሉለይ። ሓልዮትኩምን ምትሕግጋዝኩምን ኣይፈለየኒ። እዞም ደቀይ፣ እዞም ኣሕዋተይ፣ ዝዓበኹም ከኣ ገለ ገለ ከኣ ኤርትራውያን ኣቦታተይ ኣዴታተይ ክትህልዉ ስለ ትኽእሉ ሓደራኹም፣ እቲ ናይ ኤርትራውያን ኣይፈለየኒ እየ ዝብል ኣነ። ዕድመን ጥዕናን ከኣ ንኹሉ ህዝቢ ኤርትራ፣ ንኹሉ ህዝቢ ዓለም ምሕረት ይኣዝዘሉ ዝሓመመ። ሓሚሞም ዘለዉ ከምዚ ናተይ ከኣኒ ምሕረት ኣዝዘሎም እየ ዝብል። የቐንየለይ ዝወደይ። ስለዚ ጋይስ፣ ከም ዝረኣኹሞ ምስ መርሃውን ኣዲኡን ዝሰራሕክዎ ቪድዮ ዝመስል ነይሩ። ምናልባት ኣብዚቱ ደም ዝወፀሉ ወይ ካብ ክሳዱ ዘሎ ደም ዝወፀሉ ኣዝዩ ዝሓበጠ ቦታታት ከርእየኩም ኣይክእልን እየ ብስእሊ። እንተኾነ ግን ኣዝዩ ኣዝዩ ዝኸፍአ ምዃኑ እዩ ዝረኣኽዎ። ኣዝዩ ከቢድ ከም ዝነበረ ክነግረኩም እፈቱ ማለት። ስለዚ ንመርሃዊ ክትሕግዝዎ ምስ ትደልዩ በዚ ዘሎ ቴሌፎን ብምድዋል ብዝተፈላለየ መንገዲ ክትሕግዝዎ ትኽእሉ ኢኹም ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ ድሕር ኬንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።